መዝሙር 19 ፍቕዲ 1 ድማ ብዘብርህ መንገዲ ካብኡ ንላዕሊ እውን ሰማያት ክብሪ ኣምላኽ የዘንትው፣ ጠፈር ከኣ ግብሪ ኣእዳዉ የውሪ ኢሉና ኣሎ። ስለዚ ኩሉ ፍጥረት እኳ ናይ እግዚኣብሔር ስራሕ፣ ናይ እግዚኣብሔር ግብሪ፣ ናይ እግዚኣብሔር ስራሕ እዩ ዘዘንቱ ዝነግር። እግዚኣብሔር ሰሪሑ ሰሪሑ ኣብቲ ሻድሻይ መዓልቲ ኣረፈ ይብለና። እታ ሻብዐይቲ መዓልቲ እረፍቲ ገበራ ይብል። ንሰብ እውን ዳሕራይ ሽዱሽተ መዓልቲ ስራሕ፣ እታ ሻብዐይቲ መዓልቲ ድማ እረፍ፣ መዓልቲ ሰንበት ቀድሳ ንዓይ ኣምልኽ ክብሎ ከሎሲ እታ ሞዴል እትኸውን ነገርሲ እግዚኣብሔር ባዕሉ ገይሩ። እግዚኣብሔር ሽዱሽተ መዓልቲ ምስ ሰርሐ፣ ሻብዐይቲ መዓልቲ ምስ ኣረፈ፣ ብድሕሪኡስ እረፍቲ ጥራይ እዩ ዘሎ ከይንብል ድማ ክሳዕ ሕጂ ነቲ ዝፈጠሮ ድማ ሰስቴን ክገብሮ ከናብሮ መታን፣ ከምቲ ዕብራውያን ምዕራፍ 1 ድብሎ፣ ንኹሉስ ኣብ ቃሉ እንታይ ገይርዎ ኣሎ? ጼርዎ ስለ ዘሎስ ንኹሉ ሰስቴን እናገበረ ድማ የንብሮ ኣሎ። ምድሪ ኣብታ ዝተፈጥረትላ ኦርቢት እናኸደት ክትነብር መታን፣ ከዋኽብቲ ንሓድሕዶም ከይጋጨው፣ ንኹሉ ፍጥረትሲ ብዝግባእ መንገዲ ፈንክሽን ክገብር መታንሲ ኣምላኽሲ ጼሩ ሂዝዎ ኣሎ። ነፍሲ ወከፍና እውን እታ ትንፋስና ካብ ኣምላኽ እያ እንድሕር ኢልናስ እግዚኣብሔር ኣብ ስራሕ እዩ። ሕጂ ብዙሕ ርሑቕ ምኻድ ኣየድልየናን እዩ። ልብና ዶ ይሃርም ኣሎ? ንተንፍስ ዶ ኣለና? እግዚኣብሔርሲ የንብረና ኣሎ። እታ ትንፋስ ደው ተበላ እንተወሰዳ እኮ ናቱ እያ። ስለዚ እግዚኣብሔርሲ ነቲ ዝፈጠሮ ድማ ሰስቴን እንዳገበረ የንብሮ ኢና ኢልና። ኣብ ብሉይ ኪዳን ኩሉን ንህዝቡ እስራኤል እውን ሽዱሽተ መዓልቲ ስራሕ፣ ሻብዐይቲ መዓልቲ የዕርፍ ካብ በሎስ ስራሕ ሂብዎ እዩ ኢልና። ካብኡ ክመልሰኩም እሞ ንኣዳም ኢና ጀሚርና። ካብ ኣዳም ገና ዝፈጠሮ ኣዳም ፍጥር ኣቢልዎስ ምስቲ ዝተፈጥረሉ ዕላማ ዝኸይድ እዩ። ኣብ ዘፍጥረት ምዕራፍ 2 ቁጽሪ 15ስ ነታ ዝፈጠራ ኤደን ንምድሪ ኢልዎ፣ እየያ፣ ሓልዋ ድማ ኢልዎ። ትህሎ ትእየይ ከልቲቬት እትኸውን ምድሪ ሂብዎ፣ ኣብኡ ኣቐሚጥዎ። ስለዚ ስራሕ ድሕሪ ውድቀት ድመጸ ደይኮነስ ቅድሚ ውድቀት ኣምላኽ ድሃቦ ነገር እዩ። ድሕሪ ውድቀት ብሰንኪ ናይ ሰብ ሓጢኣት ምድሪ ስለ ዝተረግመት እቲ ስራሕ ከቢድ ኮይኑ፣ ብጻዕሪ ኮይኑ፣ ነገር ግን ስራሕ ገና ካብ መሰረቱ ካብ መጀመርያ እግዚኣብሔር ንሰብ ዝሃቦ ነገር እዩ። ኢንፋክት ሰብ መልክኡ ክሰርሕ ከሎ እዩ፣ ክዓዪ ከሎ እዩ። ገለ ነገር ናብዛ ምድሪ እዚኣ ከበርክት፣ ከምጽእ፣ ክዓዪ፣ ክሰርሕ፣ ገለ ነገር ከበርክት ከሎ እዩ መልክኡ። ነዚ ድማ እዩ ተፈጢሩ ኢልና። ኣብ ሓድሽ ኪዳን ጎይታና ኢየሱስ ክርስቶስ ባዕሉ ኣነ እሰርሕ ኣቦይ እውን ይሰርሕ ኢሉና። መንፈሳዊ ስራሕ ድማ ጥራይ ደይኮነስ እቲ መንፈሳዊ ሰሪሑ ኣሎ። ካብ 30 ዓመት ዕድሚኡ ክሳብ 33 ዝኸውን ኣብ መስቀል ቀራንዮ ክሳብ ዝስቀል 3 ዓመትን ፈረቓን ዝኸውን እናመሃረ እናሰበኸ ህሙማት ድማ እናፈወሰ እሱራት እናፈትሐ እዩ ተመላሊሱ። ቅድሚኡ ዝነበረ ድማ 30 ዓመታት ብውህድ 17 ዓመታት ብናይ ዕብራውያን ብናይ ኣይሁዳውያን ሕጊ ባር ሚጽፋ ዝበሃል ኣሎ። ሓደ ወዲ 13 ዓመት ክኾኖ ከሎስ ስርዓት ይግበር እዩ። ሰብኣይ ይበሃል። ሙሉእ ኢኻ፣ ምሳና ኢኻ ይብልዎ። ኣብ ናቶም ጉባኤ ክቕመጥ ይጅምር። ስራሕ ይሰርሕ፣ ይወፍር። ከም ሓደ ንኣና፣ እዚ እኳ ካልእ ኣርእስቲ ኣይኮነን፣ ቲኔጅ ተባሂሉስ ከምዚ ምንም ዘይጠቅም ዓይነት ኢና ንገብሮ። ወዲ 13 ክኸውን ከሎ ግን እዚ ሓላፊነት እዚ እዩ ክወሃቦ ድግባእ። ሰብኣይ ኢኻ፣ ሓደ ኸማና ኢኻ። ገና እስራታት ዋላ ጀሚርና ኣብ ናትና ክስታይ ገና ንእሽተይ ከም ዘሎና እዩ ድስማዓና። ንደቅና እውን ከምኡ ጌርና ኢና ነዕብዮም። ገና ኢኻ እንዳተባህለ። ኖ፣ ኖ። ሓላፊነት ክቕበል፣ ሓላፊነት ዝወስድ፣ ማቹር ጌርና፣ ከምኡ ጌርና ክንሪኦ ድግባእ። ናብኡ ሕጂ ኣይኣቱን። ኤኒወይ፣ ወዲ 13 ዓመት ካብ ዝኸውን ክሳብ 30 ዓመት፣ 17 ዓመት ድኣክል መጽሓፍ ቅዱስና ወዲ ጸራቢ ጥራይ ኣይኮነን ድብሎ፣ እቲ ጸራቢ እውን ተባሂሉ ኣሎ። ስለዚ he was a carpenter፣ ናይ ዮሴፍ ስራሕሲ ወሲዱስ ሰሪሕዎ ኣሎ ጎይታና የሱስ። እቲ ምስላታቱ ንባዕሉስ ምስ ስራሕ ዝተተሓዘ ምዃኑ ርኢና ነርና። ናይ ሓረስቶት ምስላ እዩ ዘምጽእ፣ ናይ ዝሰርሑ ሰባት ምስላ እዩ ዘምጽእ። ዝጸውኦም ሰባት እውን ዘበሉ ኩላቶምሲ ካብ ስራሕ እዩ ጸዊእዎም። ኣብ ሓድሽ ኪዳንና ኣርባዕተ ቦታታት ድማ ጳውሎስ ብዛዕባ ስራሕ ዝተዛረቦ ትምህርቲ ናይ ሓድሽ ኪዳን ኣርባዕተ ቦታታት ርኢና ነርና። ቀዳማይ ኣብ ኤፌሶን ምዕራፍ 4 ቁጽሪ 28 ዘሎ ርኢና። እቲ ዝሰረቐ ነቲ ስኡን ዘማቕሎ ምእንቲ ክህልዎስ ጽቡቕ እናገበረ ደኣ በእዳዉ ይጽዓር እምበር ደጊምሲ ኣይስረቕ ኢልዎ። ዝሰረቐ ሕጂ እንታይ ይግበር? ኣይስረቕ። ሕጂ ናይ ሓድሽ ኪዳን ትእዛዝ ርኢኹም፣ ኣይስረቕ ጥራይ ደይኮነስ ብሓደ ካልእ ጽቡቕ ዝኾነ ቨርቹ ግን ክምላእ ኣለዎ። እንታይ ይግበር? ይጽዓር፣ ይስራሕ። ሰሪሑ ኸ ነቲ ዝረኸቦ ንኻልእ ድማ እሱ የማቕሎ። ቀደም ዘይናቱ ይወስድ ዝነበረ ሰራቒ፣ ሕጂ ግን ሰሪሑ ነቲ ናቱ ዝነበረ ኸማንሲ ንኻልእ ክሕብ ከማቕል መታን ጳውሎስ ኢንስትራክት ይገብር። ካልኣይ ድማ ቆሎሴ ምዕራፍ 3:23፣ ነቲ ዓስቢ ርስቲ ካብ ጎይታ ከም ተቐበልኩሞ እናፈለጥኩም ትገብርዎ ዘበለ ንሰብ ዘይኮነስ ንጎይታ ከም ትገብርዎ ጌርኩም ካብ ልቢ ግበርዎ፣ ንጎይታና ክርስቶስ ኢኹም እትግዝእዎ ዘለኹም ይብል። ኤፌሶን ምዕራፍ 6 እውን ተመሳሳላይ ቃል ኣሎ። እዚ ሞስት ፓወርፉል ዝኾነ ቃል፣ ድትንክፎ ዘሎ ኣርስቲ ቀሊል ነገር ከይመስለኩም። ዝኾነ ሰብ ክዓዪ ከሎ፣ ክሰርሕ ከሎስ ይብለና፣ ክልተ ነገራት እዩ ዝብል። ንጎይታ ከም ዝገብር ገይሩ ይግበር። ሕጂ ክርስትያን ዝቆጽር ሰብ ከመይ እድለኛ እዩ? ምኽንያቱ ክርስትያን ሱፐርቫይዘር ሪኡ ደይኮነስ ድሰርሕ፣ ስርሁስ ንጎይታ ኢሉ ድገብር። ክርስትያን ክገብር ከሎስ ንደሞዝ፣ በቃ መዓስ ኣኸለት እታ ግዜ ደይኮነስ ካብ ልቡ እዩ ድገብር። ጳውሎስ ከምኡ ኢሉ ኣሎ። ንጎይታ ኢልኩም ግበርዎ፣ ካብ ልቢ ድማ ግበርዎ። ሓደ ሓውና ኣሎ፣ ካብዚ ቸርችና ገለ ኣሕዋት ቆጺሩ ኣሎ። እና ከብል ከሎ፣ ክስእን ከሎ፣ "ካብ ቸርችኹም በጃኻ እባ ድለየለይ" እዩ ድብለኒ። ተረዲኣቶ ኣላ እታ ምስጢር። እሱ ብጎይታ ኣይኮነን፣ ግን ካብዚ ሰብ ዝወስድ። ንምንታይ? ንሕና ንጎይታ ኢልና ኢና ንገብር፣ ካብ ብልብና ኢና ድማ ንገብር። ክብሪ ንኣምላኽና ይኹን። ቀዳማይ ተሰሎንቄ ምዕራፍ 4 ቁጽሪ 11 ድማ፣ "ከምቲ ዝኣዘዝናኩም ካብ ሓደ እኳ ገለ ከይደለኹም፣ ምስቶም ብወጻኢ ዘለዉ ብቅንዕና ምእንቲ ክትመላለሱ፣ ክትሃድኡን ዕዮ ርእስኹም ክትገብሩን፣ በእዳውኩም እውን ክትዓዩንሲ ክብረት ክትቆጽርዎ ንምእደኩም ኣለና" ኢሉ። እቲ በእዳውኩም ምእያይሲ ክብረት ጌርኩም ቁጸርዎ ኢሉ። ኣቐዲሙ እውን ድማ ቁጽሪ 10፣ "እናወሰኩም ክትከዱ" ይብል። በቲ እግዚኣብሔር ዝሃበና ስራሕ፣ በቲ እግዚኣብሔር ዝሃበና ዕዮታት ኩሉ ድማ እናወሰኽና ክንከይድ፣ እሱ እውን ድማ ክብረት ጌርና ክንቆጽሮሲ መጽሓፍ ቅዱስ ይነግረና። ራብዓይ ናይ መወዳእታ ዝረኣናያ ካልኣይ ተሰሎንቄ ምዕራፍ 3:12 እዩ። ማለት ሓያሎ ካባኻትኩም ብዘይ ስርዓት ከም ዝመላለሱ፣ ዙረት እምበር ሓንቲ እኳ ከም ዘይዓዩ ንሰምዕ ኣሎና። ነዞም ከምዚኣቶም ዘመሰሉ ብህድኣት እናዓዩ እንጌራ ክበልዑ ብጎይታ የሱስ ክርስቶስ ንእዝዞምን ንምእዶምን ኣለና። ስለዚ ምስራሕ ንእዝዞም ኣለና፣ ንምእዶም ኣለና። ትእዛዝ እውን እዩ። በየን ኣላ ሶሻል ኣሲስታንት ከይሰራሕካ ዝርከበሉ ገንዘብ ዝብል ኣተሓሳስባ ኣብ ማእኸልና ክህሉ የብሉን። ዝለመሰ ኣተሓሳስባ እዩ። ንሕና ከም ክብረት ጌርና ክንሪኦ ንስራሕ፣ ክንዓዪ፣ ክንሰርሕ፣ ከምቶም ብዘይ ስርዓት ዝመላለሱ ዝብሎም ከምኦም ክንከውንሲ ኣይግብኣናን እዩ። ንሕና ብስርዓት ንመላለስ፣ ንዓዪ፣ ንሰርሕ፣ ክንሰርሕ ከማን ከለናስ ንጎይታ ኢልና ንገብር፣ ካብ ልብና ንገብር ዓይነት ሰባት ኢና ክንከውን ዝግባእ። መጽሓፍ ቅዱስ እዚ ዝብለና። ኣብ ካልእ ቦታ እውን ኣሎ ምሽ? ከይሰርሕ ዘይፈቱ ኢሉና። ኣይብላዕ። ሕጂ ክሰርሕ ዘይፈቱ እያ። ክትሰርሕ ዘይትኽእለሉ ኣጋጣሚታት ክመጽኡ፣ then ክትሕገዝ ኢኻ። እቲ ሶሻል ኣሲስታንት እውን ንኸምኡ እዩ ዘሎ። ንሕና እውን ክንድግፎን ክንሕግዞን ይግብኣና። ክሰርሕ ዘይክእለሉ ኣጋጣሚታት ስለ ዝገጠሞ። ክሰርሕ ዘይፈቱ ግን ይብሎ መጽሓፍ ቅዱስ፣ ከቢድ እኮ እዩ። ኣይብላዕ። ክሳዕ ክንዱ እዩ ገይርዎ። ነቲ ድሌታት ናይ ቤተሰቡ ደየማልእ፣ ንኡ ብከቢድ ቃላት እዩ መጽሓፍ ቅዱስ ድገንሆ። ክዓዪ፣ ክሰርሕ፣ ብስርዓት ምምልላስ ዝብሎ መጽሓፍ ቅዱስ ነዚ። ሎም መዓልቲ ድማ እምበኣር እንሪኦ፣ ቅድሚኡ እባ ድሕሪ ጎይታና የሱስ ክርስቶስ ምምጽኡ እውን ኢለኩም ነይረ። ስራሕ እዚ ዝቕጽል ነገር እዩ። ኢሳያስ ምዕራፍ 2 ቁጽሪ 4 ነቲ ኲናት ገለ ናብ ማሕረሻ ይቅይሮ ይብለና። ስለዚ እቲ ጎይታ ዝመጸሉ ግዜ እውን ሲ ክስራሕ እዩ። ኣብ ራእይ ምዕራፍ 22 ቁጽሪ 3 እውን ደጊም ከቶ መርገም ኣይከውንን እዩ ምስ በለ፣ ነቲ ዙፋን ነቦን ነቲ ገንሸልን ይግበር፣ ይኸውን፣ ይቀውም ምስ በሎስ፣ ኣብ ቅድሚኡ ድማ ባሮቱስ እንታይ ክንገብሮ ኢና? ክነገልግሎ ኢና። ምግልጋል እኮ ሰምሃውሲ ስራሕ እዩ ምሽ? ድኾነ ስራሕሲ ኣሎ ማለት እዩ። እቲ ናይ መርገም ነገር የለን። ብድሕሪኡ ብጻዕሪ ገለ ኣይከውን እዩ፣ ግን ከምቲ ናይ ኦሪጂናል ኢንተንት ዓይነትሲ ክንዓይ ኢና፣ ክንሰርሕ ኢና ማለት እዩ። ሎም መዓልቲ ድማ ንሪኦ ካብ ቀዳማይ ቆሮንጦስ ምዕራፍ 7 እዩ። ካብ ቀዳማይ ቆሮንጦስ ምዕራፍ 7 ካብ ፍቕዲ 17 ክሳብ 24 ዘሎ ኣንቢብና። ብፍላይ እታ ቁጽሪ 17 ኢና ሎም መዓልቲ እንሪኣ። ነገር ግን ብምሉኡ ክንጭብጦ መታን ብገለ ሓሳባት ከትህዘኩም እሞ ናብዛ ጥቕሲ እዚኣ ክንኣቱ ኢና። ቆሮንጦስ ከም ትፈልጥዎ ኮሬክቲቭ ሌተርስ ዝበሃሉ ንምእራም ዝተጻሕፉ ደብዳቤታት ሓደ እዩ። ገላትያ ከምኡ እዩ፣ ንምእራም እዩ ተጻሒፉ። ቆሮንጦስ እሞ ቢግ ታይም ንምእራም እዩ ተጻሒፉ። ዝእርሞ ነገር ብዙሕ እዩ። ገገሊኡ ሰባት ንጳውሎስ መጺኦም ዝነገርዎ እዩ። ኣብ ማሕበር ቆሮንጦስ ከምዝን ከምዝን ኣሎ ኢሎሞ ነጊሮሞ። ስለዚ ከምዚ ሰሚዐ ኣለኹ እንዳበለስ ብዛዕባ እቲ ዝሰምዖ ነገር ኣድሬስ ይገብር፣ ይእርም። ሓደ ሓደ ግዜ ንሰብ ዝረኣኹሞ ነገራሲ ናብቲ ክእርም ዝኽእል ምምጻእ ጽቡቕ ነገር እዩ። ጳውሎስ መንፈስ ገሊጹለይ ገለ ኣይኮነን ኢሉ፣ ሰብ እዩ ነጊርዎ። ብዘይ ምንጋርሲ ገለ ብዙሕ ምብልሻዋት ክመጽእ እዩ፣ እንዳቐጸለ ከይዱ እምበር ነድሕኖ ነገር የለን። ስለዚ ክንገር ዘለዎስ ክንገር ኣለዎ። ጳውሎስ ከምኡ ሰሚዑ ብዛዕባ እቲ ዝሰምዖ ድማ ኣሪምዎ። ገገለ ድማ ባዕላቶም ጽሒፎምሉ ነጊሮሞ። እዚ ዘንበብናዮ ክፍሊ ምዕራፍ 7 ቁጽሪ 1 ክጅምር ከሎስ መልሲ ናይ ደብዳቤኦም ምዃኑ ይነግር እዩ። ከምቲ ዝጸሓፍኩምለይ ይብል ስለ ዘሎ ዝጸሓፉሉ ነገር ኣሎ፣ ዝበልዎ ነገር ኣሎ። ስለዚ ንኡ ኣድሬስ እዩ ዝገብር ዘሎ፣ ይምልስ እዩ ዘሎ። ጳውሎስ ንሰብ ቆሮንጦስ ክእርም ከሎ ብዙሕ ነገራት እዩ ኣሪሙ። ናይ ጉባኤ ስርዓት ኣሪሙ ኣሎ። ብዘይ ስርዓት ምዝራብ፣ ተራ ከየበልካ ማለት ጸጋታት ኣሎ። እቲ ጸጋታት ግን ኦርደርሊ ብዝኾነ መንገዲ ይገብርዎ ስለ ዘይነበሩ ኦርደር ከትሕዞ መታን ነቲ ዝግበር ናይ ጉባኤ ኣገልግሎቶምሲ ብዙሕ ምኢድዎም፣ ብዙሕ መእረምታ ድማ ኣምጺኡሉ። ግን ዝገርመኩም ናይ ጉባኤ ነገራት ጥራይ ኣብ ማህበር ድግበሩ ጥራይ ኣይኮነን ጳውሎስ ዘምጽኦ መእረምታ፣ ናይ ህይወት መእረምታ እውን ብዙሕ እዩ ኣምጺኡ። ክንነብር ከለና ክርስትና እዚ ንመሃሮ ዘለና እውን እዚ እዩ። ክርስትና ከምዚ ጌርና ክንሪኦ ጽቡቕ እዩ። ክርስትናስ ኣብ ቤተ ክርስቲያን ጥራይ ንገብሮ ንጥፈታት ኣይኮነን። ክርስትናስ እቲ መንፈሳዊ ንሕና ኢልና ዝሰመናዮ ኮቲን ኮት እሱ ጥራይ ክንገብር ከለና ኣይኮነን። እግዚኣብሔር ክንጽልይ ከለና ጥራይ ደይኮነ ዝሰምዓና፣ ኩሉ ንገብሮ ይሪኦ። ኩሉ ህይወትናስ ንክብሩ ክኸውን ከምኡ ክንሓስብ ይግብኣና እዩ። እና ጳውሎስ ኣብዚ ቦታ እዚ መእረምታ ከምጽእ ከሎስ ኣብዛ ብፍላይ ድማ ምዕራፍ 7 ዝበዝሐ እታ ምዕራፍ ካብዛ ኣብ ማእኸል ደንበብናያ ክፍሊ ወጻኢ ብዛዕባ ሓዳር እዩ ዝዛረብ። ናይ ሓዳር ነገር እዩ ዘምጽእ። ብዛዕባ ሓዳር ኣብዛ ምዕራፍ እዚኣ ኣብ ሓድሽ ኪዳን ካብ ተጻሓፉ ንውሕ ዝበሉ ክፍልታት ሓንቲ ናይ ሓዳር ዓይነት ምዕራፍ ክትብልዋ ትኽእሉ ሓንቲ ምዕራፍ እያ እዚኣ። ኣብዚኣ ዘይተመርዓወ ሲንግል ዝኾነ ብዛዕባኡ ይዛረብ እዩ። ንዝተመርዓወ ይዛረብ እዩ ኣብ ውሽጢ ሓዳር ንዘሎ። ካብ ሓዳር ተፈልየ ንዝበለ እውን ኣብዛ ምዕራፍ እዚኣስ ዝብሎ ኣለዎ ጳውሎስ። ብዛዕባ ሓዳር ብዙሕ ግዜ ምሂረ ኣይፈልጥን እየ እና እተን ዝመሃርክወን ብደንቢ እየ ዝዝክረን። እዛ ምዕራፍ እዚኣ ሓደ ግዜ ናብ ዝኾነ ካምፕ ወፂና ከለና ኣካፊለያ ነይረ ብምልእታ እታ ምዕራፍ ኢን ተርምስ ኦፍ ሓዳር። ሎሚ ግን ኣብ ማእኸላ ካልእ ሓሳብ ድማ ዘእተዋ ኣላ። እታ ፕሪንስፕል፣ እታ መምርሂ፣ እታ ክንክተላ ዝግባእሲ ምስኣ ትኸይድ ስለ ዝኾነት እዩ ደሚሩ ኣምጺእዎ። ሰለስተ ሓሳባት ሂቡ ኣሎ ጳውሎስ። እዛ ሎሚ ንሪኣ ድማ ራብዐይቲ እያ እሞ ከትህዘኩም። እታ ሓሳብ ቀንዲ ናይዛ ምዕራፍ እዚኣን እዛ ንብላ ዘለና ነገርሲ እዚ እዩ። ሰባት ቅድሚ ናብ ክርስትና ምምጽኦም ዝነበሮም ህይወት፣ ዝነበሮም ነገራት ልክዕ ብክርስቶስ ምስ ኮኑስ እንታይ ይኹን? ሕጂ እዚ ሕቶ ነይርዎም ሰብ ቆሮንጦስ። ናብ ክርስቶስ ምስ መጹስ ከመይ ገይሮም ነቲ ናይ ቀደም ነገሮም ሕጂ ብእምነት ምስ ኮኑስ ኣዛሚዶም ከመይ ገይሮም ክርስትና ይውሰድዋ? ከመይ ገይሮም ይንበሩ? ከመይ ገይሮም ይመላለሱ? ነዚ እዩ ምእድ ዝመክር ዘቕንዕ። ስለዚ ሓደ እንታይ ኢሉ መስለኩም? ኣብዛ ምዕራፍ እዚኣ ቁጽሪ 15ን 16ን ልዕል ኢሉ ማለት እዩ ካብ ዘንበብናዮ ክፍሊ ንላዕሊ፣ ብጎይታ ከይኮነስ ዝተመርዓወ ሰብ ዶ ኣሎ? ሰበይቲ ዘላቶ ወይ ድማ ሰብኣይ ዘለዋ? ልክ ናብ እምነት ምስ መጸት እንታይ ይኹን? ኣምላኽ ኢሉ ጳውሎስ፣ ነቲ ብፍጥረት ዘቖሞ ሓዳር ኪዳን ዝበሃልሲ ኣብ ክርስትናስ ኣየፍርሶን እዩ እሞ፣ ኣብቲ ሓዳርካስ እንታይ ግበር? ቀጽል። ሰብኣይኪ ወይ ሰበይትኻ ብኣኻ ክትቅደስ መታንሲ ኣብኡ ንበር፣ የኽብሮ እዩ ንኡ ኣምላኽ። ቅድሚ ክርስትና እዩ ዝኾነ፣ እወ ግን ሓዳር እግዚኣብሔር፣ ኪዳን እግዚኣብሔር የኽብሮ ስለ ዝኾነስ፣ stay there፣ ንበር ኣብኡ እዩ ዝብል። እታ ዘይኣማኒት ወይ እቲ ዘይኣመነ ናቱ ምርጫ እንተገበረ ናቱ ጉዳይ እዩ። እቲ ኣማኒ ግን ኣብኡ ንበር እዩ ዝብል። ካልኣይ ሓሳብ ድማ የምጽእ። ዝተናኽፎም ነገራት ድማ ዓበይቲ ማሕበራዊ ጉዳያት እዮም። ድገርመኩም፣ ቀሊል ቀሊል ኣርእስታት ከይመስለኩም ዝትንክፎ። ግዙር እንድሕር ኮይንካ ድማ ቅድሚ ናብ ጎይታ ምምጻእኻ፣ ኣይሁዳዊ እንተኮይንካ ማለት እዩ፣ ብኻልእ ዘረባ፣ ሕጂ ዘይግዙር ክትከውንሲ ኣይትድለ ኢሉ። ሕጂ እቲ ዓለም እቲ ብኽልተ ዝምቀል እዩ ነይሩ። ኣይሁዳውያን ኣለዉ፣ ናይ እግዚኣብሔር ህዝቢ፣ ኣህዛብ ድማ ኣለዉ። እሳቶም ነቲ ደገ ዘሎ ዝርእይሉ ኣሎ፣ እቶም ኣብ ደገ ዘለውና ኣይሁዳውያን ዝርእይሉ መንገድታት ኣሎ። ብፍላይ ድማ ግሪካውያን ነቲ ናይ ግሪክ ካልቸር እንዳኣበየ፣ ቋንቋ ግሪክ ኩሉ ሰብ ዳርጋ ዝማዕበለስ ቋንቋ ግሪክ ይዛረብ፣ ናይ ግሪክ ባህልታት ድማ ይወስድ። ናይ ግሪክ ባህልታት ክብለኩም ከለኹ ብዙሕ እዩ። ንኣብነት ኣብ ጣውላ ኮፍ ኢልካ ምብላዕ ግሪካውያን ዘምጽዎ ባህሊ፣ ስልጣነ። ሰብ ኩሉ ብቅድሚኡ ኸ ኣብ ዝኾነ ባህሊ መሬት ኮፍ ኢሉ ድበልዕ። ሕጂ ከምዚ ከምዚ ዓይነት ካልቸራት ኣምጺኦም እዮም። እቲ ከምኡ ድኾነ ሰብ ሄለናይዝድ ኮይኑ ይበሃል። ናይ ግሪክ ባህሊ ዝኣተወ፣ ዝወሰደ ሰብ ማለት እዩ፣ ዝማዕበለ። ስለዚ ኣይሁዳዊ ኔርካ፣ ግዙር ኔርካ እንድሕር ኮይንካስ፣ ሕጂ ናብ ካልእ ባህሊ ክትኣቱስ ኣይትጨነቕ እዩ ዝብሎም ዘሎ ነቶም ዝተገዝሩ። ግዙር ዲኻ ኔርካ? ሕጂ ኣይትለውጦ። Stay there፣ ኣብኡ ንበር። ዘይግዙር ዶ ኔርካ? ዘይግዙር እንድሕር ኔርካ ድማ ሕጂ ክትግዘርሲ ኣየድልየካን እዩ። ዘይተገዝረ ከለኻስ ኣምላኽ ረኺቡካ እዩ፣ ብጸጋ ድሒንካ ኢኻ። ስለዚ ሕጂ እውን ንስኻ እውንሲ ኣብኡ ንበር። ኢንፋክት ግዝረት ኮነ ዘይግዝረት ፍረ የብሉን ኢልዎ። ናቲንግ ኢልዎ። ፍረ የብሉን። እንታይ ደኣ እዩ ዝሓይሽ? ሓንቲ ቃል ኣላ። ንኣምላኽ እንታይ ምግባር ደኣ እዩ ዝጠቅም ኢልዎ፣ ፍረ ዘለዎስ ምእዛዝ። ሲንግል ኣውት ጌርካ ሓንቲ ግዝረት ካብ ትብልሲ ኩሉ ህይወትካስ ንኣምላኽ ዝተገዝአ ይኹን። ኢንፋክት ካብዘን ኩለን ክልተ ነገራት እዩ፣ ክልተ ሓሳባት እዩ ዘምጽእ። እንታይ ተልኩምኒ? ክልተ ቢግ ዝኾኑ መምርሒታት ከም ክርስትያን ክንኮኖም ዘለና። ንኣምላኽ ዝተገዛእኻ ኩንን፣ ቁጽሪ 24 ድማ ኩሉ ትገብሮስ ኣብ ቅድሚ ኣምላኽ ግበሮ። 24 ረኣይዋ ከምኡ ትብል። ሕጂ 17፣ 20፣ ቁጽሪ 20፣ ቁጽሪ 24 እተን ሜይን ሓሳባት ንኡ እዩ። ኣብቲ ዝተጸዋዕካሉስ ኣብኡ ንበር። ግዙር ዲኻ? ኢትስ ኦኬ፣ ኣብኡ ንበር። ዘይግዙር ዲኻ? ኢትስ ኦኬ፣ ኣብኡ ንበር። ሓንቲ ካልእ ድማ ይውስኽ። ዝተመርዓወ ቅድሚ ሓዳር ኢልና ርኢና ኢና። ግዙር ርኢና። ሳልሳይ ድማ ኣብ ቁጽሪ 21 ክሳብ 23 ዘሎ ባርያ እንተኾይንካ ወይ ድማ ውጹእ ሓርያ እንተኾንካ ድማ ኢሉ ክልተ ነገር የምጽእ። ባርያ እንተኾንካ ሕጂ ናብ ክርስቶስ ምስ መጻኻስ ኣይትጓሃይ። ደስ ዝብል ግን እንታይ ኣሎ መስለኩም? ክትወጽእ እንድሕር ካብ ባርነት ክኢልካ ኢሉ ውጻእ፣ ሓርነትካ ውሰድ። ግን ክትወጽእ እንድሕር ደይክኢልካስ ዶንት ወሪ፣ ስቴይ ዜር። ሕጂ ብክርስቶስ ኢየሱስ ዝኾነልካ ነገርሲ ረኣዮ። ነቲ ሓራ እየ ዝብል እውን እንታይ ኢልዎ ኣሎ መስለኩም? እሱ ድማ ናይ ክርስቶስ ባርያ እዩ። ብሓጺሩ wherever you are፣ ዘለኻዮ ሰርከምስታንስ ደይኮነ፣ ኩነታትካ ደይኮነስ፣ እቲ ኣብ ክርስቶስ ዘሎካ ነገርሲ እሱ ኣስተማቕሮ እዩ። ኣብኡ ኹን። እቲ ዝመጻኻሉስ፣ እቲ ሒዝካዮ ዝመጻኻስ ከመይ ቀጽሎ፣ ከመይ ይቀጸል፣ ከመይ ይነበር ዝብል ነገርሲ ከምጽእ ከሎስ፣ ተመሪዕኻ እንተኾይንካ፣ እቲ ሓዳር የኽብሮ እዩ፣ ቀጽሎ። ግዙር ዘይግዙር እንድሕር ኮይንካ፣ it's nothing, it doesn't matter። ሕጂ ብክርስቶስ ኮይንካ ኣለኻ። ባርያን ዘይባርያን እንድሕር ኮይንካ እውን doesn't matter። ናይ ክርስቶስ ኢየሱስ ባሮት ኢና ኩላትና። ኣብኡ ክትነብር ከለኻስ ኣይትጉሀ ኢሉ። እምበኣር እዚ እንዳበለ እዩ፣ እታ ቁጽሪ 17 ዘሊለያ እየ ከይደ። ካብ 16 እየ ጀሚረልኩም። ስለዚ ኣብ ቁጽሪ 17 ድማ ቅድሚኡ ዝነበረና ስራሕ ብዛዕባኡ እዩ ዝዛረብ። እሞ ኣነስ ከምዚ እሰርሕ ነይረ፣ ኣብ ከምዚ ይዓዪ ነይረ ንዝብል ሰብ እንታይ ይብሎ ጳውሎስ መስለኩም? ብዝተረፈስ ነፍሲ ወከፍ ከምቲ እግዚኣብሔር ዝዓደሎ፣ ነፍሲ ወከፍ ከምቲ ኣምላኽ ዝጸውዖ ኮይኑ ይመላለስ። ንኹላተን ማሕበራት ከምኡ እየ ዝሰርዕ ዘለኹ። ናብታ ክስታይ ቅድሚ ምእታወይ፣ ንኹላተን ማሕበራት ከምኡ እየ ዝሰርዕ ዘለኹ ክብል ከሎ ክልተ ነገራት የመላኽት። ሓደ ዩኒቨርሳል እዩ እዚ ነገር። ካልኣይ ድማ ሃዋርያዊ ስልጣን ይጥቀም ኣሎ። ንኹላተን ማሕበራት ኣብ ኩሉ ቦታታት እዩ ዝብል ዘሎ። ስለዚ ስራሕ ዘለዎ፣ ዝተፈላለየ ዓይነት ስራሕ፣ ዝተፈላለየ ዓይነት ነገራት ዕዮ ዘለዎ ዝዓዪ ሰብ ምስ መጸ ናብ እምነትሲ እንታይ ይኹን? The same principle ከምተን ካልኦት ዘለዋ። ኣብቲ እግዚኣብሔር ዝጸውዓካስ ኣብኡ ተመላለስ። ሕጂ ግን ኣነ ደልየያ ዘለኹ፣ ነስተብህለላ ድደሊ ዘለኹ፣ ነቲ ዴይሊ ስራሕናስ ጳውሎስ ብክልተ ነገራት ገሊጽዎ። ከምቲ ንነፍሲ ወከፍ ዝተዓደሎ ኢልዎ ሓደ፣ ካልኣይ ድማ ነፍሲ ወከፍ ከምቲ ዝተጸውዖ ኢልዎ፣ ጻውዒት ገይርዎ ድማ ዝተዓደሎ ኢልዎ። ሕጂ ክልቲአን እተን ጻውዒት፣ እታ ድማ ምዕዳል ድብሉ ቃላት ኣብ ካልእ መንፈሳዊ ነገራት ደጋጊሙ ዝጥቀመለን ቃላት እየን። ብግሪክ መርዲዞ እያ እታ ምዕዳል እትብል ቃል። ትግርኛ ጽብቕቲ ትርጉም እዮም ሂቦማ። መቒልካ ምሃብ። እቲ ጻውዒት ድማ ብዙሕ ግዜ ንበሃሎ ኢና፣ ትፈልጡ ኢኹም። እቲ ካሌኢ ድብል ቃል እዩ። ብውልቂ ተጸዊዕና ኣለና፣ ብህብረት እውን ተጸዊዕና ኣለና። ግን ናብዚኣ ክመጽእ ሕጂ፣ እዚኣ እያ ሕመረት ናይዛ ንብላ ዘለና። ስለዚ ጳውሎስ ንስራሕሲ እንታይ ገይርዎ መስለኩም? ኣምላኽ ዝዓደለካ እዩ፣ ኣምላኽ እዩ ጸዊዑካ። ስለዚ stay there። ሕጂ መብዛሕትኡ ግዜ ንስራሕ እግዚኣብሔር ዝጸውዓና ንፍጽመሉ፣ እግዚኣብሔር ዝሃበና ህያብ፣ እግዚኣብሔር ዝሃበና ዝመቐለና ነገርሲ ንፍጽመሉ ጌርና ኣይንሓስቦን ኢና። ክንሰርሕ ከለናስ ገለ ንኸስር ዘሎና እምበር፣ ገለ መንፈሳዊ ነገር ኣምላኽ ድሪኦ፣ ከምቲ ኣንቶይ እኮ ዝበልኩኹም፣ ዝኾነ ሰብ ክገብር ከሎሲ ነቲ ዝዓዮ ዕዮስ ንሰብ ደይኮነስ ንጎይታ ከም ዝገብሮ ገይሩስ ይግበር። ድማ ንጎይታ ጥራይ ደይኮነስ ካብ ልቡ ይግበሮ ዝበሎስ ነዚ ሪኹም፣ ኩሉ ክግበር ከሎስ ኣምላኽ ብዝዓደለካ እዩ። ሕጂ ዘን ቃላት እዚአን ክእክበልኩም። ኣብ ቤት ኣምላኽ ንጥቀመለን ኢና፣ ኩላትና ንብሎ ንፈልጦ እዩ። እግዚኣብሔር ንማህበሩ ክሃንጽ፣ እግዚኣብሔር ንቤቱ እናሃነጻ እናወቀባ ክወስዳ መታንሲ ሰባት ይጽውዕ። ይጽውዕ። ብዝተፈላለየ ዓይነት ጻውዒትሲ ናብ ቤቱ ይጽውዕ እግዚኣብሔር። ጸዊዑ ኣምጺኡስ በቲ ዝጸውዖም ጻውዒት፣ በቲ ድማ እግዚኣብሔር ዝሃቦም ጸጋታት፣ እታ ምዕዳል እግዚኣብሔር ነፍሲ ወከፍ ብዝዓደሎ ዝብሎ እሱ እዩ። ንነፍሲ ወከፍ ጸጋታት ይዕድል፣ ውህበታት ይዕድል። እታ ዝበልኩኹም ቃል መርዲዞ እምበኣርሲ ንኻልእ መንፈሳዊ ውህበታት ክወሃብ ከሎ፣ ክዕደል ከሎ፣ መንፈስ ይመቅል፣ ይህብ ክብል ከሎ ዝጥቀመላ ቃል እዩ። ስለዚ እግዚኣብሔር ይጽውዕ ንሰባት፣ ጸጋታት ይህብ፣ ንቤቱ ይሃንጽ። On the same token፣ ልክዕ ከምኡ ድማ እዛ ፍጥረት፣ እዛ ምድሪ ናይ ኣምላኽ እያ፣ ኣይንረስዕ። ናይ ካልእ ኣይኮነትን። ከንብራ ከሎ እግዚኣብሔር እቲ ኮመን ግሬስ ዝበሃል ኣሎ ምሽ? እግዚኣብሔር ንኹሉስ ፀሃይ ይህብ፣ እግዚኣብሔር ንኹሉስ ዝናብ የዝንብ። እምበኣር ንምድሪ ድማ ከንብራ ከሎ እግዚኣብሔርሲ ንሰባት ይጽውዕ። ንሰባት ድማ እንታይ ይገብሮም መስለኩም? ይዕድሎም፣ ውህበታት ይዕድሎም፣ መክሊት ይዕድሎም። ሰባት እዮም ዘይፈልጥዎ እምበር እግዚኣብሔር ዝሃቦም ታለንትስ፣ እግዚኣብሔር ዝሃቦም ውህበታት፣ እግዚኣብሔር ዝጸውዖም ጻውዒት እኮ እዩ ዝፍጸም ዘሎ። ንእግዚኣብሔር ክብሪ ኣይህቡን እዮም፣ ይርድኦም የለን። ነገር ግን ኣብ ምድሪ እውን እኳ ኣብ ደገ ንሪኦም ዘለና ሰባት ከብደኩም ይኽእል እዩ፣ ግን ኣምላኽ እዩ ጸዊዕዎም፣ ኣምላኽ እዩ ዓዲልዎም። ነቲ ሰናይ፣ ነቲ ጽቡቕ፣ ንምድሪ ዝጠቅም፣ ንሰብ ዝጠቅም ነገር ክገብሩ መታንሲ ስኢሉ ዝበቆሉ ኣይኮነን። ናይ እግዚኣብሔር ውህበት እዩ። ናይ እግዚኣብሔር መክሊት እዩ። እግዚኣብሔር እዩ ዝዓደሎም። ስለዚ ጳውሎስ እምበኣርሲ ነቲ ዴይሊ ስራሕናስ ኣብቲ እግዚኣብሔር ዝዓደለካ ኣብኡ ኹን፣ ኣብቲ እግዚኣብሔር ዝጸውዓካስ ኣብኡ ኹን እናበለ ይዛረብ። ክብሪ ንኣምላኽና ይኹን። ጻውዒት ክንብል ከለና ብውህዱ እኳ ሰለስተ ዓይነት ጻውዒት ኣሎ። እቲ ናይ መጀመርያ ጻውዒት ናይ ድህነት ጻውዒት፣ ምስ ወዱ ሕብረት ክንገብር መታን ዝተጸዋዕናሉ ጻውዒት እዩ። ቀዳማይ ቆሮንጦስ ምዕራፍ 1 ቁጽሪ 9 ከምዚ ይብል፣ እቲ ናብ ህብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ ይብል። ስለዚ ናብቲ ህብረት ንድህነትሲ ተጸዊዕና ኢና። እቲ ካልኣይ ድማ እንተወይ እውን ዝብሎ ዝነበርኩ ብዝተፈላለየ ዓይነት ጻውዒት ድማ ንማህበሩ ክሃንጽ መታንሲ ንሰባት ይጽውዕ። ንጳውሎስ ንኣብነት ተወሲድና፣ ጳውሎስ ሃዋርያዊ ጻውዒት ዝነበሮ ሰብ እዩ። ኣብ ገላትያ ክዛረብ ከሎ፣ ኣብ ማህፀን ከሎስ ኣምላኽ ንሃዋርያነት ከም ዝጸውዖ ተዛሪቡ። ግን ጳውሎስ ካብ ማህፀን ጀሚሩ እግዚኣብሔር ዝፈልዮ ዝጸውዖ፣ ነዚ ዝዓደሎ፣ ነዚ ዝጸውዖ ሰብ ክንሱ ኣይተረድኦን ኣይፈለጦን ስለ ዝነበረ፣ ነታ ክሃንጻ፣ ዳህራይ እውን እኮ ክሳዕ ዝሓመላ፣ ብዛዕባ ማህበራት ይጭነቕ እኮ እዩ ነይሩ ጳውሎስ። ነታ ማህበር ግን የሳጉጋ ነይሩ ብዘይ ምፍላጥ። ካብ ማህፀን ጀሚሩ ግን ተጸዊዑ ነይሩ። እግረ መንገዲ ኣይፈለጥናዮን ኢና ንኸውን እምበር፣ ነፍሲ ወከፍና ግን ጻውዒት ኣሎና። ኣምላኽሲ ብኣጋጣሚ ናብዛ ምድሪ እዚኣ ዘምጽኦ ሰብ የለን። ዋላ ብናይ ሰብ ጌጋ ካብ ሃዳር ወጻኢ ገለ ዝተወልደ ሰብ ዋላ እንተኾነስ፣ ሰባት እዮም ተጋግዮም እምበር፣ ኣምላኽ ትንፋሱ ክህብ ከሎስ ተጋግዩ ኣይኮነን። ስለዚ እግዚኣብሔርሲ ከምጽኦ ከሎስ ብዘይ መደብ ብዘይ ዕላማ ዝፈጠሮ ዘምጽኦ ሰብ የለን። ጻውዒት ኣለዎ፣ መደብ ኣለዎ፣ ዝዓደሎ ነገር ኣሎ፣ ኣብ ውሽጡ ዘቐመጦ ነገር ኣሎ። ጳውሎስ ኣይፈለጦን። ዳሕራይ ሓንቲ ስቴፕ ክፈልጣ ክጅምር ከሎስ ኣብቲ ብርሃን ጸዳል ግብረ ሃዋርያት ምዕራፍ 9 ይምሽ ምስ ተራኸቦ ንጎይታ፣ ጎይታ ንኣናንያስ ብፍላይ ክዛረቦ ከሎ፣ እዚ ንስመይ ዝስከም ኣብ ቅድሚ ነገስታት ደው ድብል ድቆመለይ ኢልዎ። ሓንቲ ስቴፕ መጺኡ እጅ ጸኒሑ ድማ ዳሕራይ ኣብ ኣንጾኪያ ንሱን በርናባስን ነቲ ሃዋርያዊ ስራሕ ክፍለዩ ከለውስ ናብቲ ምልኣት ጻውዒቱ ኣትዩ ድሕሪ ክንደይ ዘመናት። ነፍሲ ወከፍ እምበኣርሲ ንድህነት ተጸዊና ኣለና፣ ምስ ሕብረት ምስ ወዱ ክንገብር ተጸዊና ኣለና። ንማህበር ዝተፈላለየ ዓይነት ኣገልግሎት ድማ ንጽዋዕ። ግን ጻውዒት ኣብኡ ጥራይ ደው ድብል ኣይኮነን። እዛ ዘንበብናያ ጥቕሲ ከም ዘለዎ ድማ ዝተፈላለየ ዓይነት ስራሕ ዕዮታት ክንዓዪ መታን ድማ እግዚኣብሔር ይጽውዕ። ይጽውዕ። ሪኢኹም እቲ ጸገም? ጻውዒት ዝብል ቃል፣ ኮሊንግ ዝብል ቃል ንመንፈሳዊ ጥራይ ወሲድናዮ። ስለዚ በዚ ክብለኩም ከለኹስ ዋላ ኣይኣትወናን። ንንግዲ ዝተጸውዐ ኣሎ፣ ንቴክኖሎጂ ዝተጸውዐ ኣሎ፣ ንዝኻልእ ዓይነት ነገራት እውን ዝተጸውዐ ሰብ ኣሎ። ኩሉ ዓይነት ዕዮታት ንምዕያይሲ እግዚኣብሔር ንሰባት እንታይ ይገብር? ይጽውዕ። እዚ እዩ ዝብሎ ዘሎ ጳውሎስ ኣብዚ ቦታ እዚ። ዝሓለፈ ትንክፍ ከም ዘበልኩልኩም እንዳወዳእኹ እየ። ማርቲን ሉተር ክሳዕ ዝመጽእ እዚ ጻውዒት ዝበሃል ማርቲን ሉተር እውን እዩ ከም እንደገና ኣበራቢርዎ። ብዛዕባ ስራሕ ዘበለ ገለስ ብዙሕ ኣይንገርን እዩ። ማርቲን ሉተር፣ እዞም ሉተራውያን ዝሃቡና ዓቢ በረከት ክልተ እዩ። ክልተ ዶክትሪንስ እዮም ኣምጺኦምልና። እታ ቀዳማይ ኩሉ ግዜ ንፈልጣ ናይ ኩሉ ብድሕሪኡ ዝመጸ ናይ ተሓድሶታት ኩሉ መሰረት ዝኾነ ምድሃን ብጸጋ ጥራይ እዩ ዝርከብ። ምድሃን ብእምነት ጥራይ እዩ ዝርከብ። እዘን ሶላ ሶላ ዝብላ ጥራይ ሓሙሽተ ሶላታት ኣሎ ሂዞም መጺኦም። ምድሃን ዝርከብሲ ብኻልእ ኣይኮነን። ምድሃን ብጸጋ እዩ ዝርከብ። ምድሃን ብእምነት እዩ ዝርከብ። ምድሃን ሰብ ስለ ዝጸዓረ ስለ ዝገበረ ኣይኮነን፣ ናይ እግዚኣብሔር ውህበት እዩ ዝብል ነገር ኣምጺኦምልና። ግን ታሪክና ንፍለጦ፣ ናይ ክርስትያናት ታሪክ እዩ፣ ናይ ፕሮቴስታንት ክርስትያናት ታሪክ እዩ፣ ናትና ታሪክ እዩ። ካልእ ድማ ነገር ሂዞምልና መጺኦም እዮም። ወርክ ኤቲክ ድበሃል ናይ ስራሕ ኢኖቬሽን፣ ናይ ምፍጣር። ምኽንያቱ ሰብ ተቖጺሩ ንሰብ ክሰርሕን ንጎይታ ኢሉ ክገብርን እኮ በበይኑ እዩ። ኣይሁዳውያን ንሪኢኹም ዝሓለፈ ትንክፍ ኣቢለልኩም ነይረ። ብዙሕ ፈጠራታት ዘምጽኡ፣ ብብዙሕ ዕዮታት ብሉጽ ነገራት ኣብዛ ዓለም እዚኣ ዘምጽኡስ፣ እቲ ካልቸሮም፣ እቲ ባህሎም፣ እቲ መበገሲ ናይ ናብራን ናይ ህይወትን ቅዲ ህይወቶም ዝኾነሲ ካብ መጽሓፍ ቅዱስ ስለ ዝኾነስ ናይ ስራሕ ባህሊ ኣለዎ። ዳትስ ዋይ ብዙ ፈጠራታት ዘምጹ። ስለዚ ክርስትያናት እውን እዚ እዩ ባህልና፣ ወርክ ኤቲክ ድበሃል። እዚ ናይ ኢንዳስትሪ ሪቮሉሽን፣ ናይ ምዕራብ ዓለም ምምዕባል ዘበለ ኩሉስ በዚ ናይ ክርስትና ሓቂ እዩ መጺኡ። እሱ ደፊኡ። ዝገርመኩም 35 ገጽ ኣብቲ ኢንስቲትዩሽን ገለ እዩ ጽሒፍዎ። 35 ፔጅስ ውህድ ሓሳባት ዝመስል፣ ነገር ግን ዘ ሆል ኢንታየር እዚ ምዕራብ ዓለምሲ ለውጢ ዘምጸ ብዛዕባ ስራሕ፣ ብዛዕባ ዕዮ፣ ግን ብድሕሪኡስ በቃ ንዓለም ዝለወጠ ነገር እዩ ኣምጺኡ ማርቲን ሉተር። ስለዚ እዚኣ ጥቕሲ እዚኣ እውን ተረዲኣቶስ እንታይ ክብል ጀሚሩ መስለኩም? በቲ ግዜ እቲ ወይ ካህን እዩ ወይ ፈላሲ እዩ ተጸዊዑ ዝበሃል። ኖ፣ ንስራሕ እውን ሲ እግዚኣብሔር ይጽውዕ ዝብል ሓሳብ ኣምጺኡ ሪኹም። እግዚኣብሔር ንዕዮታት እውን፣ እግዚኣብሔር ንኻልእ ነገራት እውን ይሲ ይጽውዕ እዩ። ንፈጠራታት ይጽውዕ እዩ። ንዓለም ናብ ጽቡቕ ኣድቫንስ ዝገብሩ ሰባት፣ ዘመሃይሹ ሰባት፣ ዝተፈላለየ ክእለትን ውህበትን ኣምላኽ ሂቡስ ከምዚ ዝረኣናዮ ኣዲሉስ የተንስእ እዩ። ስለዚ ሪኢኹም፣ ሕጂ ሓደ ሓደ ግዜ ንሕና እውን እዞም ኣብዚ ሰበኽቲ ዝኾንና፣ በቃ ናብቲ ዝበለጸ ጻውዒት ተጸዊዐ ኣለኹ ገለ ንብል እሞ፣ ነቲ ካልእ ጻውዒት ሲ ክስታይ ዝገብር ናትና ዝበለጸ ገለ ይመስል። ኖ፣ ኖ፣ ኣብ ቅድሚ ኣምላኽ ኩሉ ህይወት፣ ኩሉ ጻውዒት፣ ኩሉ ውህበታት ሲ ክቡር እዩ። ኩሉ ክቡር እዩ። ክብሪ ንኣምላኽና ይኹን። ከምዚ ይብል ማርቲን ሉተር፣ ነዚ ናቱ ሓሳባት ክዛዝመልኩም። መዝሙር 147 ቁጽሪ 13 ነዚኣ ክገልጻ ከሎ፣ "መሃርሃር ማዕጾኺ ኣጽንዒ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ወ የሩሳሌም ንእግዚኣብሔር ኣመስግኒ" ይብል። እግዚኣብሔር ንከተማ ክባርኻ ከሎስ፣ ከምዚ ኣብዛ ጥቕሲ እዚኣ ዘሎ፣ ሰላም ክህባ ክባርኻ ከሎስ፣ እግዚኣብሔር ነቶም ህጊ ዘውፅኡ ሌጅስሌት ዝገብሩ ሰባት ይጥቀመሎም እዩ። ታንክ ዩ ግርምሽ። ኣሎ፣ ኣሎ፣ ኣጆኻ። ታንክ ዩ። እግዚኣብሔር ይመስገን። ነቶም ፖላይስ እውን ተጠቂሙ እዩ። ንኹሉ ሰብሲ እግዚኣብሔር ተጠቂሙ እዩ ብሰላም ከንብሮ ከሎ። ደሓን፣ ካብኣ ድማ ብዝነጸረ እንታይ ይብል መስለኩም? "ናይ ዕለት እንጌራና ሃበና" ኢልና ንጸሊ ምሽ? እግዚኣብሔር ናይ ዕለት እንጀራና ክህበና ከሎ፣ እንጀራ ናብ ጣውላና ከምጽእ ከሎስ፣ ከመይ ገይሩ እዩ እግዚኣብሔር እንጀራ ዘምጽእ? ንብዙሕ እዩ ዝጥቀም። ንሓረስታይ ተጠቂሙሉ ኣሎ። ዘሪኡ፣ ካልቲቬት ገይሩ፣ ገለ ገለ ሓሪሱ፣ ዓጺዱ፣ የእትዩ፣ ገለ ኣምጺኡ። እቲ ሰንካታይ ድማ ኣሎ፣ ቤከር ድማ ኣሎ፣ እሱ ድማ ሰንኪቱ። ዳሕራይ ድማ ሪቴይለር ኣሎ፣ ሸያጢ ኣሎ፣ ግሮሰሪ ኣሎ፣ ገለ ኣሎ፣ ሹቅ ኣሎ፣ እሱ እውን ድማ ሸይጡልና። ናብታ ገዛና ክትመጽእ ከለዎ ድማስ ክንደይ ድራይቨርስ ገለ ኣለዉ፣ እዞም ኩሎም ሲ ተሓባቢሮም እዮም እታ ባኒ በሊዕናያ። ሕጂ እግዚኣብሔር ሲ ንኹሉ እዩ ዝጥቀም፣ ንኹሉ እዩ ዝሰርሓሉ። እንታይ እዩ ዝብሎ? ኢንፋክት ንሱ እዚ ዝሰርሕ ዝዓዪ ሰብ ኣብዛ ምድሪ እዚኣ ዘሎስ፣ ላይክ ከም ማስክ እዩ እግዚኣብሔር ዝጥቀመሉ ይብሎ። እንታይ ማለት እዩ? ንኣብነት ቆልዓ ናይ ኣምላኽ እዩ። እቲ ኣደ ክትከናኸኖ ገለ ከላስ በቲ ኣደ ገይሩስ ድከናኸን ዘሎስ ኣምላኽ እዩ። ድዓዪ ዘሎስ ኣምላኽ እዩ። ድሰርሕ ዘሎስ ኣምላኽ እዩ። ነገሩስ ዘፈጽሙሉ ሰባት ሲ ዝተፈላለየ ዓይነት እዩ እዩ። ኢንፋክት ሶ ማች ሶ ይወስዶ እሞ እንታይ ይብል መስለኩም? ሓንቲ ሜድ ጸባ ክትሓልብ ከላ ሲ ንኣምላኽ እያ ትዓየሉ ዘላ ኢሉ። እግዚኣብሔር ሲ ብጸባ ከጽግብ ንዘደለዮስ ተምጽኣሉ ኣላ ጸባ ኢሉ። ክብሪ ንኣምላኽና ይኹን። ኢድካ ትኸፍት እሞ ኢልዎ ምሽ? ንህያው ዘበለ ኩሉ እንታይ ትገብሮ? ተጽግቦ። ሕጂ ንህያው ዘበለ ኩሉ ከጽግቦ ከሎ እምበኣርሲ ንነፍሲ ወከፍና ተጠቂሙ እዩ። ብዝተፈላለየ ዓይነት መንገዲ ንዓዪ ንሰርሕ ሰባትሲ ተጠቂሙ እዩ እግዚኣብሔር ዝዓዪ። እዚአን ክብለኩም እሞ ክዛዝም። እምበኣርሲ እሞ ብዛዕባ ዕዮ ከምዚ ካብ በልናስ ክንሰርሕ ከለናስ ብኸመይ ዓይነት መንፈስ ንስራሕ? ብኸመይ ዓይነት ኣቲቲዩድ ንስራሕ? ሰለስተ ነገራት ክብለኩም እየ ኣብ ሰዓተይ ዘለኹ። እታ ሰዓተይ ደው ከብል እየ። ቀዳማይ ብፍቕሪ። ብፍቕሪ። ግሬት ኮሚሽን ድበሃል ኣሎ፣ ድማ ግሬት ኮማንድመንት ድበሃል ኣሎ። ግሬት ኮሚሽን ማለት እቲ እቲ ዓቢ ተልእኾ ንብሎ፣ ኪዱ ንፍጥረት ኩሉ ወንጌል ስበኹ፣ ኪዱ ብስም ኣብ ወልድ መንፈስ ቅዱስ እናኣጠመቅኩም ዝኣዘዝኩኹም ኩሉ ድማ እናመሃርኩም ደቀ መዛሙርተይ ግበርዎ። እሱ ግሬት ኮሚሽን። እቲ ግሬት ኮማንድመንት ድማ ድበሃል ንብጻይካስ ከም ነፍስኻ ጌርካ እንታይ ግበሮ እዩ? ኣፍቅሮ። ክርስትያን ካልኣይ ዝተኣዘዞ ነገርሲ እምበኣር እንታይ እዩስ? ፍቕሪ እዩ። ስለዚ እቲ ኩሉ ክንገብር ከለና በዚ ንረዳእ እዩ። ብፍቕሪ ንዓይ ኣለና፣ ነገልግል ኣለና። ካብ ክልተ ኣይሓልፍን እዩ ናይ ስራሕና፣ ናይ ኩልኹም ስራሕ ተዝሓተኩም ካብዚ ክልተ ኢንዳስትሪ ኣይወፅን እዩ። ወይ ኣብ ማኑፋክቸሪንግ ኢኹም ዘለኹም፣ ገለ ነገር ኣብ ዝስርሓሉ ቦታ ኢኹም ዘለኹም፣ ወይ ድማ ኣብ ሰርቪስ ኢኹም ዘለኹም። እታ ሰርቪስ እንድሕር ኣለኹም በቃ ቀላል እያ ንምርዳእ። You are serving someone። ንሁማኒቲ፣ ንሰብ፣ እግዚኣብሔር ንዝፈጠሮ ሰብሲ ተገልግሉ ኣለኹም። ሕጂ እቲ ስራሕናስ ሚኒንግ ንሃቦ፣ ብፍቕሪ ንግበሮ፣ ንመን ከም ነብልሲ ነስተብህለሉ። ኣብዚ እዚ ኣዳራሽ ናብዚ ገጹ ድማ ዘሎ፣ እዚ እኳ ናትና ኢና ንጥቀመሉ ኩሉ ግዜ፣ ናይ ካልጋሪ ሪሃቢሊቴሽን ሶሳይቲ እዩ። ዲስኤብል ዝኾኑ ሰባት ካብ ሶኒ ክሳብ ዓርቢ ኣብዚ ይውዕሉ። እዚኣ ናይ ምሳሕ ቦትኦም እያ። ኣብዚኣ ንዝሰርሑ፣ እታ ሓንቲ ማናጀር ዝሓለፈ ዓመት ሪታየር ገይራ ኣላ። ሓንቲ ፔፐር ክሰርሕ ነይረ ሓደ ግዜስ ኢንተርቪው ገይረዮ። ብጎይታ ኣይኮኑን ክልቲኦም። ግን ንምንታይ ይዓይዎ ከም ዘለዉ ክልቲኦም ክሓቶም ከለኹስ ስለ ገንዘብ ኣይኮነን። እታ ማናጀር ወፂኣ እያ ሕጂ ኣብ ማውንት ሮያል ዩኒቨርሲቲ ገና ክጅምር ከሎ ዝተማህረት ሰብ። እዚ ኢላትኒ፣ ንገንዘብ ኢልካስ ኣይትገብሮን ኢኻ። ምስ ዲስኤብል ዝኾኑ ሰባት ሲ ከመይ ጌርካ ትውዕል? ሓደ ቅድሚ ሕዚ ዝተወሰነ ግዜ ነይሩ። ገዛእ ርእሱ ምቁጽጻር ስለ ዘይክእል፣ ምስ ዝኾነ ነገር ስለ ዘናግኦ ሄልሜት ገይሩ እዩ ድውዕል። ነዚ ዝሕዝዎ ሰባት ንገንዘብ ኣይኮነን፣ ፍቕሪ እዩ። ሕጂ ንጎይታ ዘይፈልጡ ሰባት ከማንሲ እዚ ተረዲእዎምሲ ይዓዩ። ጎይታ ዝፈለጥና ሰባት ድማ ክንከይድ፣ ክንወፍር፣ ክንዓይ ከለናሲ ኣቱም ሰባት ሚኒንግ ኣለዎ። እግዚኣብሔር ዝሪኦ ነቲ ብጻይካ፣ ነቲ ኣብ ከባቢኻ ንዘሎስ ብፍቕሪ ኢኻ እንታይ ትገብሮ? ተገልግሎ ዘለኻ፣ ሰርቭ ትገብሮ ኣለኻ። እቲ ንዓዮ፣ እቲ ንሰርሖ ዘበለ ኩሉሲ ኣብ ቤተ ክርስቲያን ክንመጽእ ሰንበት ጥራይሲ ዝሪኦ ከይመስለና፣ ክንዝምር፣ ክንሰብክ፣ ካልእ ነገር ክንገብር ጥራይ። ኖ፣ ኖ፣ ዝኸ ይሪኦ እምበር ኣምላኽ። ይዕዘቦ እምበር ኣምላኽ። ማርቲን ሉተር ከመይ ከም ተረድኦ ብጣዕሚ እዩ ዝገርመኒ። ነዘን ኣንቶይ ዝበልኩኹም ኩሉ ነገራት ኣብ ክርስቶስ ዘለካ ነገር እዩ። ከምዚ ኢሉ፣ ሰብ ኣብ ክርስቶስ እዩ፣ ብክርስቶስ ስለ ዝኾንናስ ኣብቲ ኣብ ሰማያዊ ስፍራ ኣለና፣ ምሽ? ኣብ የማን ኣምላኽ ኣለና ብክርስቶስ። እታ ብክርስቶስ ብምንታይ እያ ኮይና? ብጸጋ። ነቲንግ ምሳና ምትሓዝ የብላን፣ ጸጋ እያ። ኦል ኢን ኦል ጸጋ እያ። ብጸጋ ናይ ኣምላኽሲ ኣብ ውሽጢ ክርስቶስ ኣቲና ኣለና። ግን ኣብ ውሽጢ ክርስቶስ ድማ ጥራይ ኣይኮንና ንነብር፣ ኣብ ካልጋሪ ንነብር ኣለና። ኣብታ ሰማይ ኣብ የማን ኣምላኽ ብጸጋ ኣቲኻ ኣለኻ፣ ምንም ትገብሮ የብልካን። ኣብዛ ከተማ፣ ኣብዛ ትነብረላ ምድሪ ግን ክትነብር ከለኻ ግን ኢሉ ብፍቕሪ እዩ ዝንበር። ፍቕሪ እዩ ኣብዛ ምድሪ እዚኣ ተንብረና። ስለዚ እያ እታ ዓባይ ትእዛዝ ትኸውን ዘላ። ሶ እቲ ንገብሮ ዘበለ ኩሉስ ብፍቕሪ። ኢንፋክት ሰሪሕና ዘምጻእናዮ ገንዘብ ንባዕሉስ ኤፌሶን 4:28 ሲ ንኻልእ ኣማቕሎ ኢሉ። እሱ እኮ ፍቕሪ እዩ። ማቴዎስ 6:20፣ እቲ ትሬዠር ናትካስ ኣብ ሰማይ ግበሮ። ሃብ ማለት እኮ እዩ፣ ምቐል። ሰሪሕካ ከማን ተምጽኦሲ፣ it's not ንዓኻ ኣይኮንካን ትሰርሕ፣ for your own need ጥራይ ኣይኮነን ይብሎ እዩ ካልእ ቦታታት መጽሓፍ ቅዱስ፣ ንኒድካ ከም ትሰርሕ፣ ግን ንኡ ጥራይካ ኣይኮነን። ኣልቲሜት ፐርፐዝካሲ ንዓኻስ በቃ ጥራይ ኣይኮነን። ኣልቲመትሊስ ንኻሊእ ኢኻ ትደብር። ፍቕሪ ኣብ ዝመጽእ። ካልኣይ፣ ምስቲ ግዜ ከይድ፣ እቲ ንሰርሖ ድማ እምበኣርሲ ንኣምላክ ካብ ኮነ፣ ኣምላኽ ድኸብረሉ ካብ ኮነስ፣ ብብሉጽ መንገድስ ንግበሮ። ኮምፒተንስ የድሊ ማለት እዩ። ብሉጽ ብዝኾነ መንገዲ ንኣምላኽ እያ ድግብር። ዝኾነ ነገር ዝዓዪ ሰብሲ ንኣምላክ ከም ዝገብር ገይሩ፣ ንጎይታ ከም ዝገብር ገይሩስ ካብ ልቢ ይግበሮ ካብ በለና፣ ኡበር ትዝውር ወይ ታክሲ ትዝውር ተኾይንካሲ፣ the best driver ሲ ንስኻ ክትከውን ኣለካ። በቃ እቲ ምሳኻ ዝኸይድ ሰብሲ እንቶ ይብሎም ነይረ። ልቡ ሒዝካ ገለ ከምዚ ከምዚ እንዳገበርካዮ ዶ ኣይኮነስ፣ ሰተት ኣቢልካ ከተብጽሖ ኣለካ። ከመይ ዓይነት ሰብ እዩ ረኺቡኒ ክብል ኣለዎ። ከመይ ዓይነት ሕዱእ ሰብ፣ ከመይ ዓይነት መንፈስ ዘለዎ፣ ከመይ ዓይነት ሰብ እዩ ረኺቡ። እሱ ባዕሉ እንታይ እዩ? ክርስትና እዩ። ዝኾነ ይኹን ዓይነት ሰርቭ ንገብሮ ንህቦ ዘበለ ኩሉ ነገራሲ ካብ ብልብና ከምቲ ቃሉ ድብሎ ንጎይታ ተባሂሉ ተኾይኑሲ፣ ሓንቲ ጓል እፈልጥ፣ በቃ ንኣ ጥራይ ለኣኹለይ ይበሃል። ኣብ ሆም ቱ ሆም ኬር እዩ። በቃ እቶም ሰባት፣ እቶም ዓበይትሲ ይጠልብዋ ማለት እዩ። በጃኹም እሳስ ኣይትኺደና። ክርስትያን ከምኡ እዩ ክበሃል ዘለዎ። ክብሪ ንኣምላኽና ይኹን። በቃ ብምቹእ ብዝኾነ መንገዲ፣ እቲ ካልእ ኩሉ እቲ ንጽልዮ ገለ ነብሎ ኩሉ ጽቡቕ እንድዩ። ኣብዚ ግን ክመጽእ ከሎ ድማ እታ ጽፈት፣ እታ ፕሮፌሽናሊዝም እያ ተድሊ። ካልእ ነገር ኢልካዮ፣ ሰባቢካዮ ገለገለሲ፣ ስራሕካ ግን ጋማጥ እንድሕር ኮይኑ፣ እታ ስብከት ተትተርፍ ይሓይሽ። እታ ስብከት ከማን ተትተርፍ፣ ምኽንያቱ ኮንፍሊክቲንግ ዝኾነ ሜሴጅ ኢኻ ትህቦ ዘለኻ። በዚ ናይ ጎይታየ እንዳበልካዮስ፣ በዚ ድማ ትገብሮ ዘለኻ፣ ትኣዮ ዘለኻ፣ ተሪኦ ዘለኻ ነገራት ድማ ግን ናይ ጎይታ ዘይኮነ፣ ንጎይታ ዘየርኢ እንድሕር ኮይኑስ ኮንፍሊክቲንግ። ኣንቶ ይብሎም ነይረ። ኣብ መኪናና እዚ ጂሰስ ኢዝ ሎርድ ገለ ገለ ምጥቃዕ ጽቡቅ እዩ፣ ኣይቃወም ኣይኮንኩን። ግን ሓደ ደሰክፈኒ ግን እንታይ ይመስለኩም? ከምኡ ምስ ጠቃዕኹም ግን ብጽቡቕ ዘውሩ። ስርዓቱ ሃሊኹም ሲ ኪዱ። ኣትሊስት ጂሰስ ኢዝ ሎርድ እንዳበልካ ሲ ብዝጠሓስ እናጠሓስካ ኣይከውንን እዩ። እታ ንገብራስ ብጽፈት፣ with competence ክንገብሮ። ናይ መወዳእታ፣ በቲ ንዓዮ እዮ ድማስ ክንሕጎሰሉ። ኣጌን ሉተር እንታይ ይብል መስለኩም? ዘይኣማኒ ስራሕ ዘይብሉ ህይወት እዩ ዝደሊ ኢሉ። ኣማኒ ግን ይሰርሕ፣ በቲ ስርሑ ይኣክብ። በቃ መሊኡለይሲ ከምዚ ከምዚ ገይረስ ሓደ መዓልትስ ዘይሰርሓሉ ዓይነት ህይወት ክነብር ኢልኩም ከምኡ ዓይነት ድሪም እንተለኩም ሎሚ ለውጥዎ። ኖ፣ ድኾን እሞ ክትገብሩ ኣለኩም። እቲ ዓይነት ስራሕ እዩ ምናልባት ክፍለ ዝኽእል እምበር፣ there has to be something። ድኾነ ነገርሲ ክተበርክት እምበር ኣለካ። ክስራሕ እምበር ኣሎ። ካብቲ ስራሕ ድማ እንታይ ይመጽእ? ዕጋበት ይመጽእ። ፉልፊልመንት ይመጽእ። ናይ ብሓቂ ኣብቲ ቦታ እቲ ዘሎ ሰብ እንታይ ይመስለኩም? ይኣግብ። በቲ ዝኣዮ፣ በቲ ዝሰርሖ ነገርሲ ይኣግብ። ክርስትያን ድማ ከምኡ እዩ ክኸውን ዝግብኦ። መክብብ ምዕራፍ 3 ቁጽሪ 13 ከምዚ ይብል፣ እምበኣርሲ ሰብ እንተበልዐ እንተሰትየ፣ ብኹሉ ጻዕሩ ጽቡቕ እንተረኣየን፣ እዚ እውን ውህበት ኣምላኽ እዩ። ስለዚ እንተጻዕረ፣ እንተሰርሐ፣ እዚ እውን እንታይ እዩ? ውህበት ኣምላኽ እዩ። ብፍቕሪ ብሉጽ ብዝኾነ መንገዲ ድማ ካብ ልቡ ሳቲስፋይድ ብዝኾነሉ መንገዲ ሰብ ክዓዪ ክሰርሕ ከሎ እዩ ብሉጽ ስራሕ ዝስራሕ። ሰብ ነቲ ዝተጸውዓሉ እግዚኣብሔር ዝኣደሎ ነገር ክገብሮ እንድሕር ኮይኑ፣ ዋላ ብደይ ደሞዝ ክገብሮ ክእል እዩ። ሳክሪፋይስ ክገብረሉ ክእል እዩ። እንድሕር ግን እዚ ተዘየለ፣ በቃ እቲ ብሉጽ ነገርሲ ኣይክርከብን። በዚኣ ክዛዝመልኩም። ኣብ ኣፍሪካ ከምዚ ምስቲ ህይወትና፣ ምስቲ ኮሊንግ፣ ምስቲ ኣንቶይ ዝበልናዮ፣ ምስቲ እግዚኣብሔር ዝኣደለና ውህበት፣ መክሊት፣ ገለ ዝበሃል ነገርሲ ዳርጋ የለን። እቲ ሲስተምና ዋላ ተሪኢኹሞ፣ ትምህርቲ ክትመሃር ከለኻ ጽቡቕ ነጥቢ ተምጺእኻ በዓል ሜዲካል ትኣቱ። ቁሩብ እንዳወረደ እንተኾይኑ ናብ ገለ መምህር ትኸውን ገለ። በቲ ነጥቢ እዩ በቃ ዝኸይድ። ምስቲ ናትካ ናይ ልብኻ፣ ጻውዒትካ፣ ታለንትኻ፣ ናትካ ነገር ዝበሃል ነገርሲ ምንም የብሉ። ኣብዚ ዓዲ ግን መሰረቱ ሪኢኹም እቲ ክርስትና ስለ ዝኾነ ገለ ነገር ክትኣቱሲ ናይ ልብኻስ ይደልዩ፣ መፈተሽ እውን ኣለዉ። ዝሓለፈ ሰሙን ጓል ግርማይን ናጽነትን ሜሪ ሜዲካል ዶክተር ትኸውን ሓፍትና ኣላትና። ክልተ ዲግሪ ሒዛ ሕጂ ሎሚ እዛ ዓመት እዚኣ ኤፕሪል ክትምረቕ እያ ካብ ዩኒቨርሲቲ ኦፍ ካልጋሪ። ናብቲ መእተዊ ናብቲ ሜዲካል ስኩል ለኒ ነይረ። ቮለንተር ምግባርካ፣ ካልእ ካልእ ነገር ምስራሕካ፣ ምእያይካ፣ ኣብ ኮሚኒቲኻስ እንታይ ተበርክት፣ ገለስ ከም ሪኳየርመንት ይቐርብ። ስለ ቀለም ስለ ዘሎካ ጥራይ ደይኮነስ ልብኸ ኣሎካ ዶ ማለቶም እዩ። ልቢ እንተ ዘይብሉስ ስለ ገንዘብ ጥራይ ዝመጸ ሰብሲ ጽቡቕ ገይሩስ ኣይገብራን። ናይ ጀስቲስ ቅንኣት ዘይብሉ ሰብ ኣብ ሎየር ተማሂሩሲ እንታይ ከምጽኣልና? እቲ ኣብ ልቡ ዘሎ ቅንኣት፣ እቲ ኣብ ልቡ ዘሎ ፓሽን እኮ እዩ ወሳኒ። ቄስ በሪሁን ዝበሃል ሓደ ሰባኺ ኣሎ። ሓደ መዓልቲ ክዛረብ ከሎ ዝሰማዕኹ እየ ኣብ ስብከቱ። ቀደም መጺኡ ነይሩ። ኣብ ዩኒቨርሲቲ ይምህሮም ነይረ ንሶም ክርስትያናት ኢሉ። ዳሕራይ ዝሓወይ እንታይ ኢኻ ተጽንዕ ኢለ ኢሉ። ኢንጂነሪንግ። ንምንታይ ኢንጂነሪንግ መሪጽካዮ ኢለ ኢሉ። የብልዕ እዩ ኢሉ። እታ ዝሓወይ ከ እንታይ ኢኻ ተጽንዕ? ማኔጅመንት። እንታይ ደኣ ማኔጅመንት መሪጽካዮ ኢለ ኢሉ። የብልዕ እዩ ኢሉ ንሱን ኢሉ። ሓንቲ ሓፍቲ ድማ፣ ስኻ ሓፍተይ ከ እንታይ ኢኺ ተጽንዒ? ሜዲካል። እንታይ ደኣ መሪጽክዮ እዚ ሜዲካል ፊልድ? የብልዕ እዩ። ዳሕራይ እንታይ ኢለ ኢሉ? ዋዛ ዓድና ክትደክዳ ሓቃ እንድዩ። ዝበልዓ እምበር ከብልዓ ኢሉ ዝመሃር የለን ኢሉ። እዚኦም ሪኹም ረኺቦማ እታ ክስታይ። ሰብሲ ኣብ ልቡ ክህሉ ኣለዎ። ኣብ ሓደ መጽሓፍ ዘንበብክዎ እዩ። ከም ዝበልኩኹም ዓይነት ሜዲካል ስኩል ገለ ሎው ገለ ገለ ክኣትዉ ከለዉ ፔፐር ጸሓፉ ይበሃሉ። ዝኾነ ኣብ ህይወትካ እንታይ እዩ ደስ ዝብለካ ገለ። ሕጂ ክጽሕፉ ከለዉ ኣብቲ ፓራግራፍ ገለ ወርድስ ኣለዋ ዝደልይዎ። እዚ ክገብር ከለኹስ ፉልፊል ድኸውን፣ ነዚ ዝተፈጠርኩ ይመስለኒ፣ ገለሲ ከም ቼክ ማርክ እዮም። እዚ ራይት ካንዲዴት እዩ ዘብሎ እዩ። ክብሪ ንኣምላኽና ይኹን። ስለዚ ብሓጺሩ ሎም መዓልቲ እንታይ እየ ድብል ዘለኹ? ጎይታ ኣብቲ ወፊርና ንምለሰሉ 8 ሰዓት ንሰርሖ ካብ ሶኒ ክሳብ ዓርቢ ንገብሮ ነገርሲ ስቕ ኢሉስ ኣይኮነን። ኣብቲ ጎይታ ዝጸውዓና ኢና ዘለና፣ ኣብቲ ጎይታ ዝዓደለና ቦታ ኢና ዘለና። ድማ ብኣንጻሩ እውን እታ ቆሮንጦስ ዘላ ማለት እዩ። ኣብ ኩሉ ኣብቲ ዘለኻዮ ንበር፣ ኣብቲ እግዚኣብሔር ዘቐመጠካ፣ ኣብቲ ዝጸውዓካን ዝዓደለካን ተመላለስ ክብል ከሎ፣ ኣይ ኣነ ሲግኒፊካንት ድኾነ፣ በቃ ሰልፍ ወርዝኻ ገለስ ካብኡ ከይትቀድሖ መታን። ቅድሚ ክርስትናስ እዚ እየ ዝዓዪ ነይረ እንተ ኢልካስ፣ ብክርስቶስ ዘለካ ኢኻ ናትካ ሰልፍ ወርዝ ኣብኡ እምበር ካብ ስራሕካ ኣይኮነን ድመጽእ። ብክርስቶስ ብምዃንካስ ብኡ እገብ። ከምቲ ግዙር ዘይግዙር ባርያ ወይ ድማ ዘይባርያ ዝኾነ ጨዋ፣ ልክዕ ከምኡ ድማ ብክርስቶስ ብምዃንካ ካብኡ ይኹን ናትካ ዕጋበት፣ ናትካ ሲግኒፊካንስ ካብኡ እዩ ዝመንጭው እዩ ዝብሎ። ጎይታ ይባርኩም። ሓጺር ጸሎት ጸሊና ክንውድእ ኢና። ርእስና ነናቢልና ንጸሊ። እግዚኣብሔር ይባረክ። ክንውድእ ኢና። ጎይታ የመስግነካ ኣለኹ። ክብሪ ኩሉ ድማ ብኢየሱስ ክርስቶስ ስም ንኣኻ ይኹን። ስለ ዝነበረና ግዜ ኩሉ ተመስገን። ብስም ኢየሱስ ክርስቶስ ኣብ ልቢ ነፍሲ ወከፍና ንቅዱስ ቃልካ ክትጽሕፎ ክትሓትሞ እጽሊ ኣለኹ። ብንገብሮ ዘበለ ኩሉ ንኣኻ እናኽበርና፣ ካብ ብልብና እናገበርና፣ ነቲ ናትካ ነገር ድማ ንኹሉ ሰብ እንዳንጸባረቕና እንዳረኣና ክንነብር መታን ደግፈና። ስለ ጸንሃና ግዜ ኩሉ ሕጂ እውን ክብሪ ህበካ። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ኩሉ ንሱ ይቀድመልኩም። ደጌታት ጸላእትኹም ውረሱ፣ ብርሃንኩም መመሊሱ ይድመቅ፣ ሰሙንኩም ዝተባረኸ ይኹን። ኣምላኽ ይባርኩም፣ ብሰላም ኪዱ። Glorious Destiny Church.